فرقي بتعلو ونحن أبزقوا أبدلك نعشمت مزمزة نتوم كل سبب طولة مسقرزة سرنا مسافرتي إننا بعد ماما سرنا سسوزري لا تعصقنا سلام كما يتوعلو زغبركم تخاطلت يمانة إنفو ميديا نلوم ربع لتسران حادن ورحادة كلتوشعن عسران شدشتن كم تلمود زتفلالي وانا وين حاز ارتزعبات هاتن زينات هاتن حيزلكم متقلقو مكتالكم يعدم كبرات تخاطلتي نزا چانلنا معباي توم حدث زخونكم سابسكرايب قبرو توم زغبركم كا شير لايك كومنت مقباراي تحمقون دابلكو نابزي ناي حج مدبات كسقركم لني قال الكاني وعها قدمي نتفطر قداي باقينا يسكف مناطق المتحدة يسكف انا لازم يشو عشان قول حيزه قدا جيري خير يدليني قدم انا عقلي سجار مر من فضل بالي بالليل لما قدم فنجنا اذا ولا لازم نحر تحوش لي اذا ولا لازم نحر تحوش لي اذا انت اللي فنزل علمي لو انت يبيو بعندي زريو عالمي بالليل انا لما نسبق بوي لا تمت مع القبيله من مصعو يقول لك قالوا انا حسب كيف سلك نزولا رز أنا قداي دوري جليني نزولا رز أنت أنا كنو له نزولا رز يتبقى سيلي أنا كنو له تقدم يتحرر معك ترغبني يدلي بقدامنت زغرب لكم بار كبرات خاتتلتي إذا دمس زغابزكم كونيلي حاونا جون بلاك كم زفلت أب بيت ما أسرتب هاجر هولاند كساب حجي تأثير خمزلو كلاتنا نفلتينا جماري صورة برجيدنا حمدو كمون آيكون ويكا ناي صورة برجيدنا حمدو زلعل خبر زقبو أسب أبز حج ساعات نبرجيدنا حمدو خبل نهزبي إرترا خبل كبيد واقع مخفالي زركب لو ما عندي حاو زاكي أبال جراباند كابزمنا جراباند دمت أو زاك مالتي أب هاجر هولاند تعم ده يسمعنا بزحات سبات كيدهم كم زريو وفلت يجن بعد زاكي أم حبراو ميديا ونسلت صحفو دهاي ناي جون بلاك كنقرأكم إلو لو ما عند زبسرنا بسرات بتعم دست بليا كونتات تعنو لعل زخونه مورالو دما أبزل على درجة خمسلون بأنا خمس شغل نصو نحنا زي كنا بوهن شغل زلنا نصو بأنا زي شغل مر جون بلاك أبصبو كونتات كمزلو سلام بللي إيل النيلو أم حبراو ميديا الزرقة حتى صحف تريسي دس لزبلتني أنا أمسيلكم زلخو مالتي سلازي هجون جون بلاك حاونا مواصف افترالكا نابتز جمر كاي قالسي تمليسكات تصمبر قالس خادما أمودات فرز أموتريلو يقبرالكا خبلك عدل قصيله زغربلكم كبرات تخاتلتي غداي زي اب دوبات ايرترا زغبر زلو غود يخعل لكم اتي كم زفلت صمدو زبل اب زحلف اوان زنبره هويتا زنبره حاف مچم ازي برهانه غبره گرگس بحال بوغن تግራይ زنبره جمار ناي صمدو اب زحج ساعات ابيت ما اثرت اب تግራይ تاسيرو سلازلو فريسكم زلو صمدون كم زي قصل مستنغرو ياي كم زلا نخمسلون سبات نمتلالن حدش دراما جميروم أبز حلف أوان أبز على بساز قبرو دراما أبز قريب لكم نيرة مستيا قال حدا جنرال شريفوز بحال مالتيو حدا ميديا تونن قاليا نايل ميديا زبل حجر ما نهلكم قال حدش دراما حدش زي كونه أوردناتو مقصل تخوينو جنك أبت دراما زقبر زلو بزخف أملكعو حجز قبرو زلو دما كابناي برهانة زقرد حدا جنيا زخونه نجاريو إذا تريوا زلهم سئل ريوا تمالي زي أول سعيد بحال بروباغانديس ناولك أملاخي إسياس أفوركي زرق حفيديا سئل بونيا إذا كلته أب قني أول سعيد زلو سبات تجارو خينهم اتحاد ممهر برها تخلي بحال أب عدقرات يونيفرسيتي ممهري تزقرمكم نجار ممهر نا يونيفرسيتي ممهران أب إثيوبيا ولا أب تجراي مالته ولا نا يزغون يكون ممهران يكونوا بمولو سرعتنياتات ناي فدرال منجس إثيوبيا دوموزمون كفدرال منجس إثيوبيا إزمازو سلازي إذا سبات إزيهم إذا كلاي بزقون زلوا دما قد فايت لهون زبحال أبز حلف أوان أبناي ستالين ميديا مزيو أب سراويت إيرترا أب تقراي ولا حنتي فتس أبن نحنا إنا بشنجات من تسع عن شمونتن أب صورنا خيدنا هوسبيتال أنا بعلي إفريسيو زبل زنبري زقرمكم نجر أب صورنا أنا خمس حطتكو هوسبيتال كم زي اللي بنجيرومني أب شنجات من تسع عن شمونتن مها هوسبيتال أي نبرن زقن وزود جن أفريسيو بالنيرو بعلو حلفنا زوا سادة سبي بس خوين بات تزقرمكم نجر زود خا
ሓላፍነት ዘለዎ ማለት ናይ ሕጊ ምሁር እዩ ዝብል ናይ ሕጊ ምሁር ኮይኑ ከዓ ትዝገርም ዘስደምም ነገር ናይ ምንታይ ሕጊ እዩ ዝርኢ መስለኩም ናይ ስግረ ዶባዊ ዝኾኑ ግጭታት ገበናት እንተተፈፂሞም ንሱ እዩ ኣብ ቤት ፍርዲ ዝፈርዶም ማለት እዩ ዝወዲ እዚ ሰብ እዚ ድማ ኣብ ዝሓለፈ እዋን ከምቲ ዘደገሩና ማለት እዩ ካብ ኤርትራ ናብ ትግራይ ካብ ትግራይ እውን ናብ ኤርትራ ብናይ ስግረ ዶባዊ ምስግጋር ዝተኸሱ ሰባት ዝፈርድ ዝነበረ ሰብ እዩ እንሆም በኣር ሕጂ ብዝገርም መልክዑ ንህዝቢ ኣዝዩ ሓደገኛ መልእኽቲ ብዘለዎ መገዲ ምስቲ ናይ ኤርትራ ፕሮፓጋንዲስ ምስቲ ሙሉእ መዓልቲ ንሰበ ስልጣን ኢትዮጵያ ዋላ ክፀርፍ ዝውዕል ኮይኖም ብሓንሳብ ተሳኢሎም ስእሊ ሰዲዶም ኣለዉ እዚ ስእሊ እዚ ኣብ ኤርትራ ይኸውን ዘለዎ ምክንያቱ ኣወል ስዒድ ኣብ ውሽጢ ኢትዮጵያ ኮይኑ ቪድዮ ክሰርሕ ኣይክእልን እዩ ኦልሬዲ ኣብ ውሽጢ ኢትዮጵያ ኣቱ እንዲ በዓል ዛላንበሳ ግን ኣብ ውሽጢ ኤርትራ ኮይኑ እሰዲደዮ ኢሉ ባዕሉ መልእኽቲ የመሓላልፍ ኣሎ ሕጂ እቲ ትሪክ ይርዳኣና እንድሕር ኣሎ እቶም ኤርትራውያን ኦልሬዲ ኩላትና ንፈልጦ ኢና ትዝግበር ዘሎ ነገር እዚኦም ተጋሩ ኣሕዋትና እውን ብዙሓት ትፈልጥዎ ኢኹም ገለ ጉርሃት ተጋሩ ናይ ብሓቂ ሰላም ዝመፅእ መሲልኩም ካብዚ ትፅበዩ ሰላም እንድሕር ኣለኹም ትጋገዩ ኣለኹም ሕጂ እውን ደጊምና ንነግረኩም እቲ ድራማ ሕጂ ትዝግበር ዘሎ ተንኮል ረእይዎ እዚ ኣወል ስዒድ ዝበሃል ሰብ ብመሰረቱ ሙሉእ ብሙሉእ ዝሰርሖ ዘሎ ስራሕ ንትግራይ ከመይ ጌርካ ምስ ፌደራል መንግስቲ ኢትዮጵያ ምስ ህዝቢ ኢትዮጵያ ናብ ኩናት እቲኻ ብኡቢልካ ትዋጋእ ብኡቢልካ ረብሓኻ ትብል ምክንያቱ ህግደፍ ኣብ ቀርኒ ኣፍሪቃ ብዘይ ዝኾነ ይኹን ግጭት ክነብር ኣይክእልን እዩ ሕጂ እምበኣር እዞም ሰባት እዚኦም ማኖት ሒዝዎም ኣሎ ኣብ ውሽጢ ኤርትራ ምፅኡ ስኢሉ ሰራሕተኛታት ናይ ፌደራል መንግስቲ ኢትዮጵያ እዮም እሞ ድማ ኣብ ውሽጢ ትግራይ ኮይኖም እሞ ከዓ ህዝቢ ትግራይ ዘይወከሎም 98% ህዝቢ ትግራይ ዘይድግፎ ፅምዶ ኢሎም ኣብ ውሽጢ ኤርትራ ከይዶም ምስ ናይ ኤርትራ ፕሮፓጋንዲስት ከይዶም ይዛቶ ኢሎም ብጣዕሚ ዝገርም እዚ ሓደገኛ መልእኽቲ እዩ ዘለዎ እዚ መልእኽቲ እዚ ድማ እንታይ ሒዙ እዩ ክመፅእ ክትርእይዎ ኢኹም ንሕና ንዛረብ ኣለና እዚ ግን ቀሊል ኳልኩሌሽን እዩ ዝኾነ ፖለቲከኛ እውን ዘይኮነ ሰብ ክፈትሖ ዝኽእል ነገር ኣብ ኢትዮጵያ ምርጫ ይቃረብ ኣሎ ኣብዚ ሰዓት እዚ ከም ትርእይዎ ዘለኹም መንግስቲ ኢትዮጵያ ኣብ ትግራይ ናይ ግዝያዊ መንግስቲ ናይ ትግራይ ኣብ ውሽጢ ትግራይ ምርጫ ንኽካየድ ኩሉ ምድላዋት ግበሩ ኢሉ ደብዳቤ ሰዲድሎም ኣሎ ትርእይዎ ዘለኹም እዚ እንድሕር ዘይ ገይሮም ዝመፅእ ሳዕቤን ርዱ እዩ ካልእ ድማ ዝገርመኩም ነገር ክቡራት ተኸታተልቲ እታ ቅድሚ ገለ ኣዋርሕ ቢላ ብባፅዕ መራኽብ ክኣትዋ በጣሓት መካይን እኽልን ስርናይን ተሰኪመን ናብ ትግራይ ንኽኣትዋ ትፅበ ዝነበረት ከምኡ ኢላ መብፃዓ ዝሃበት ኣፍ ምልሓስ ናይዚ ፕሮፓጋንዲስት እዚ ሕጂ ካልእ ድራማ ሒዛ መፅያ ዘላ ኣብዚ ዘሎ ቪድዮ ከቕርበልኩም እየ ኣብዚ ረእይዎ በዓል እዚ ኣሉላ ሰሎሞን ዘቕረቦ መደብ ናይ ሎማዓንቲ ብቪድዮ ዝመፀ መርትዖ እዩ እዚ ብምሉእ ኣብዚ ዘሎ ሓገዝ ረድኤት ናይ እኽሊ ናይ ንህዝቢ ተፀጎሙ ሰባት ከይመስለኩም ከምኡ ይኮነን እንታይ ምዃኑ እታ ቪድዮ ከብርህልኩም እዮም ኣብ ከባቢ ራማ ዝካየድ ዘሎ ንግዲ ካብ ትግራይ ናብ ኤርትራ ሙሉእ ብምሉእ ኣብ ሰዓት እዚ ዝመፅእ ኣቑሑት ብምሉእ ምክንያቱ ብባሕሪ ብገለ ክተእቱ ብዙሕ እገዳን ገለን ስለ ዘለዋ ብምሉእ ብትግራይ ተእትዎ ዘላ ካብ ትግራይ ኣትሎ ኣብ ትግራይ ቅድሚ ወርሒ ክፉእ ርኢና ምሽ እንዳርኣና ብዓይንና ሰባት ብሂወቶም ከሎ ክሞቱ ከለዉ ርኢና ብቴሌቭዥን ኣብዚ ግን ረእይዎ ዝግበር ዘሎ ጉድ እዩ መስደመም እዩ እዚ ንግዲ እዩ ኣብዚ ንግዳዊ ንጥፈታት ዝካየድ ዘሎ ብኮንትሮባንድ ማለት ብዘይሕጋዊ መገዲ እዚ ከምዚ ኢሉ ከሎ ድማ ሎማዓንቲ ዝረኸብክዎ ሓበሬታ ፌደራል መንግስቲ ኢትዮጵያ ኣብ መንጎ ዓዲግራትን ዛላንበሳን ኬላታት ክገብር ፈቲኑ ኣሎ እዚ መፈተሽ ነቁጣታት ማለት እዩ ምክንያቱ እዚ ንግዲ ናይ ደቂ ሰባት ኣብኡ ዘሎ ንግዲ ናይ ኣፅዋርን ካልእን ብምሉእ ኣብ ዝሓለፈ ሰሙን ሰሚዕኹም ኢኹም ስለ ዘስጎ ኣብኡ ኬላታት ክገብር ፈቲኑ እንተኾነ ግን ክሰልጦ ይከኣለን እሱ ንዕንቅፋት ኣጋጢሞ ኣሎ ኢሉ ግን ክቡራት ሰማዕቲ ኣብ መንጎ ትግራይን ፌደራል መንግስትን በዚ ዝኸድዎ ዘለዉ ኣገባብ እንድሕር ከይዶም እዛ ናይ 2020 ድራማ ክትድገም ትኽእል እያ ኣነ ይምነ ይኮንኩም ዘለኹ እቲ ዘሎ ሓቂ ባይታ ኢና ንዛረብ ዘለና በዚ ዝኸድዎ ዘሎ መገድ ድማ እሱ ከይኮነ ይተረፍኒ ብጣዕሚ ዝሕዝን ዝግበር ዘሎ ነገር ካልእ እውን ሎማዓንቲ ዝሰማዕኽዎ ማለት ብዙሓት ተጋሩ ኣክቲቪስት ዝፅሕፍዎ ዘለዉ እዚ ብርሃነ ገብረ ገርግስ ዝበሃል ጀማር ናይ ፅምዶ ዝነበረ which is ንባዕሉ ኣብ ብዙሕ ገበናት ዝተሳተፈ ብፍላይ ድማ ሰባት ፖለቲከኛታት ናይ ትግራይ ምሁራት ናይ ትግራይ ካብ ትግራይ ተነፂሎም ናብ ኣዲስ ኣበባ እና ካልእ ንኽኸዱ ቀዳማይ ተዋሳኢን ተሳታፍን ዝነበረ ሰብ ንባዕሉ ሕጂ ጠፊኡ ኢሎ ትግራይ ሎማዓንቲ ኣብ ኩሎም ኣብያተ ማእሰርቲ ተደልዩ ዋላ እቶም ወታደራዊ ክሳይ እውን ተደልዩ ኣይተረኽበን የለን ኣብዚ ዝኣሰርናዮ ነገር የለ ዝቐረበሉ ክስ የለን ኢሎም ኣብ መወዳእታ ግን ኣበይ ተረኺቡ መስለኩም ኣብ ናይ ውልቂ ቤት ማእሰርቲ ናይ ጀነራል ምግበይ ከም ተረኽበ ከዓ ይፅሕፉ ኣለዉ
بعل داويد كبدر صحيفه زلو ريو داويد كبدر مالت غازيتኛ እዩ ትግራዋይ ባዕሉ ጽሒፍዎ ኣሎ ኣብ ናይ ጀነራል ምግበይ ናይ ውልቅ ቤት ማእሰርቲ ተኣሲሩ ከም ዘሎ ሓበሬታ መጽኢሎ ሕጂ መልእኽተይ ተጋሩ ሕዋትና እዛ ኣብ ኤርትራ ዘላ ስቃይን መከራን ኮፍ ኢላ ፎቶኮፒ ኮይና ኣብ ትግራይ ክትመጽኩም ትጽበዩ ንሕራ ኣለኹም ናይ ባዕልኩም ምርጫ እዩ እዛ ትግበር ዘላ ግን ሓንቲ ብሓንቲ ሎሚ ኣብ ብርሃነ ኣነ ንብርሃነሲ ክካላኸለሉ ወይ ድምጽ ክኾኑ ከማን ፈጺሙ ሰንስ የብለይ ምክንያቱ እሱ ቀዳማይ ተሳታፊ ዝነበረ ከምዚ ንክግበር ካብቶም ማዕጾ ዝኸፈቱ ሰባት ዋላ ድሌቶም ተገበሩ ኣነ ግድሰንኒ ግን ሰብ ተኣሲሩ ኣበይ ከም ዘሎ ክፍለጥ ጠበቃ ክግበረሉ ናብ ፍርዲ ክቐርብ ዘይ ዝድግፍ ዋላ ዞም ኣብ ኤርትራ ዘለው ውጅል 15 ንብሎም እንኮ እንታይ ከም ዝገበሩ እንታይ ከም ዝፈጸሙ ኮይን ፈልጦምን ኣባላት ናይቲ ስርዓት እዮም ነይሮም ግን ናብ ፍርዲ ስለዘይ ቀረቡ ስለዘይ ተፈርዱ ብሓይሊ ስለተዓምጾጹ ኢና ንሕና ኩሉ ግዜ ብዛዕቦም ንዛረብ ማለት ስለዚ እዚ ኣብ ትግራይ ዘሎ ኩነታት ብፍላይ ከም ዝትርእሰምዖ ዘለኹም ናይ ውልቅ ኣብያተ ማእሰርቲ ክግበር እንተጀሚሩ ሰባት ብዘይ ዝኾነ ይኹን ፍርዲ ንልዕሊ 48 ሰዓታት ክጠፍኡ እንተጀሚሮም እዚያ ናይ ኤርትራ ኮፍ ኢላ ትመጽኩም ኣላ ዛ ሽግር ካብዚ ኸ የድሕነና እዩ ዝበሃል ንዓኹም ከምኡ ኢን ምንየልኩምን ኢና ግን እንዳረኣናያ ብዓይንና ክትኸውን ኣላ ስለዚ بزخون يكون واقع خفيلك زي أخذك على خلوات زلكم من الجريمة مالك. شعبي بتقرأي أنت يا تعويتها إلك خدشنق نزقنخا ملسي سمع مجمريا شعبي أخاب تقرأي إمام زازي مخطوط إنكلا بدأ بنجرته قول ببازي كونت باندير أنام بالبلد بتشوك أتريا عوت نحفاش نابلت نابتسنو إردات مليسا كارتا خلل تقرأي نابتالو المنقشة كابوبهم رأسي منقشة تركيبهم زم حدر وازنا بورو مبوك ولاوي تقرأي مليسنا يولنا سلازي اتنحوحات بتعبيت صغيرة مريت هاي تصير النقط بالنكلا نتقرروا قبر أسرات النوافرت زقبتتن مريت رايان مريت والك ايت سقدين بحيلنا من محدار كل التقراي كم اللسائل الكام حساب يوهنت كوينولو كلته كال ناي إيرترا نجر كل جزء لحزننا عندي زنبر زلوا هجراتنا بيخدالوا عالمنا بيتخيل الله بعيننا ندر أنا يو قال اترفتها بقربتنا زلا إثيوبيا كمان أبز ساعات زي أبز حلف وان حدا US أمريكاوز هون ستريمر من إسي إثيوبيا خيدو بز تزاورلو نعلم ملو انتهي من الاختخام زم حلالة فترينا هنا بإنفراستراكتشر بخلق استفلالي تكنولوجي مالتي قال اترف ህዝቢ ኢትዮጵያ ኣብ ውሽጢ ኢትዮጵያ ኮይኑ ከም ደስ ዝበሎ ሓሳቡ ይገልጽ ከም ደስ ዝበሎውን ይዛረብ ከም ደስ ዝበሎውን ማሕበራዊ ሚድያ እናተጠቀመ ሃገሩ የላሊ ምስሊ ሃገሩን ይዕርሎ እቲ ዝሓለፈ ዝነበረ ምስሊ እንዳዓረየዎ ይኸድሎ ትርእይዎ ኣለኹም ኣብ ማሕበራዊ ሚድያ እዚ ናይ ኤርትራ ነገር ግን መርገም ድዩ ገለ ይኽርዳእካ ይክእልን ሕጂ ኣብ ዝሓለፈ ሰሙን ናይ AI ዩኒቨርሲቲ ናይ አርቲፊሻል ኢንተሊጀንስ ዩኒቨርሲቲ ኣብ አዲስ አበባ ኣብ ኢትዮጵያ ክጅመር እዩ ኢሉ አብይ አሕመድ ኣብዝ ሓለፈ ሰሙን ተዛሪብ ነይሩ እዚ አልካ ተዛሪብ ካይሎም ካ ህግደፍ ዝብሉ ዘለው ካሰምዖም ይኹም ኣነ ብጣዕሚ ዝገርመኒ እዚኦም ሰባት እዚኦም በቃ እናምንታይ እዮም ክእትዋ ደልዮም ነዛ ኤርትራ ዋላ ሓንቲ ከይሰርሑ እሱስ ብውሕዱስ ዋላ ተስፋ ከማን ይህባሎ ይጅምራሎ ይሰርሓሎ ዝኾነ ይኹን ብዘይገድስ ዋላ ይዕኖ ትገዛ ብዘይገድስ 34 ዓመት ሙሉ ኣብ ጎረቤት ሃገር ዝተሰርሐ ነገር ከቋናጽቡ ነቲ ሃገር ትሕቲ ጉድጓድ ኣስፊሮማ أنا صغيرة مني لما عند زي أول سعيد زبالسي بزعبات أدوناي زبال من إسي أب إثيوبيا زلو تيك توكر عود صغنا من إسي بزعو خزارب نعو خط إنك أب سمرا خوينو بزعبات تيك توكر كزارب سمع أخو تسفى غريت أنا يبحكي كم عينة أرمينات يوم حيزو ما زلونا زي هاجرنا مالتي بزعبات تيك توكر هاجر ملئتس بزعبات تيك توكر تزارب مودما كاب إيرتران لعل عود ينسو كاب إيرتران لعل سباتي فولتو فولورز 4 مليون فولورز አለው ህዝብ ኤርትራ تحت 3 ሚሊዮን ይብሳዓት ዝገርም ነገር እዩ በዝኾነ ግን ኣብዚ ዝብለና ዘለኻ ስምዖ ይኹም ኣብ ኢትዮጵያስ AI ዩኒቨርሲቲ ክንጅምር ኢና ኢሉሲ ይላገጽለው ኣብ ኤርትራ ዝነበረት ሓንቲ ዩኒቨርሲቲ ጥፊኦም ኣብዚ ሕጃት ዩኒቨርሲቲ ዘይብላ ሃገር ዝገበሩ ግንሳቶም እዮም حز ودحው ቦይ አሁን ለመጀመሪያ ጊዜ AI ዩኒቨርሲቲ ልንገነባ ነው
እና ለሚቀጥሉ 6 ወራት ስራዎቻችንን እንጨርሳለን። ኣብዚ እዋን ንመጀመርያ ግዜ ናይ ኤአይ ዩኒቨርሲቲ ክንሃንጽ ኢና ምናልባት ኣብዚ ቅጽል 6 ወርሓት ስራሕና ንወድእ ንኸውን ናይ ኤአይ ዩኒቨርሲቲ ክንፈጥር ከለና እንተወሓደ 1000 ተማሃሮ ክነመርቕ ኢና ካብዚኦም እቶም 100 ብመልክዕ ስኮላርሺፕ ካብ ወፃኢ ሃገር ዝመጹና እዮም ንነፍሲ ወከፍ ናይ ኣፍሪቃ ሃገራት ከክልተ ስኮላርሺፕ ክንህብ ኢና ኣብ ኢትዮጵያ ካብ ዘለዉ ተማሃሮ ካብቶም ከኣትዉ ዝደልዩ እንተበዝሐ 200 ኢና ክንቀበል ይብል ኣነ ዝብሎ ድማ ኣለኒ ነዞም እተመርቆም 1000 ተማሃሮ ሻዕብያ ድማ ንዓይ ኤአይ የምህረን ንኸውን እሞ በይነይ ንብሽሖም ከም ኣመለይ ከም ቆርበት ጤል ክግትረልካ ይበሉለይ ናይ ኢትዮጵያ ስርዓተ ትምህርቲ ከምቲ ንፈልጦ ናይ ሰርቲፊኬታት ንግዲ ወይ ሸቐጢ እዚ ካብ ዓይኒ ማንም ተኸወለ ይኮነን ኢትዮጵያ መራሕያ ከይተረፈውን ብክንደይ ምዃና ብልክዕ ዘይበጻሕክዋ ዝዓደጋ ሰርቲፊኬት እዩ ዶክተር ኣብ መወዳእታ ዘቕርበልኩም ክቡራ ተኸታተልቲ ናይ ኣሜሪካ ፕሬዚደንት ዶናልድ ትራምፕ መቸም ኣብዚ ሰሙን እዚ መዓት ነገር እንዲዛረብ ዘሎ መዓት ግጭታት ይዝቅዝቅስ ዘሎ ኣብ ኤውሮጳ ኣብ ኣፍሪቃ ካልእ ሃገራት ሕጂ ቅድሚ ሰሙን እንታይ ኢለ ነይረ ዶናልድ ትራምፕ ናብ ቀርኒ ኣፍሪቃ ገጹም ቁማቱ ኣይተርፎን እዩ ኣብ ቀርኒ ኣፍሪቃ እውን ዝፍትሑ ሽግራት ኣለዎ ዝፍትሑ ሽግራት ክብል ከለኹ ምስ ናይ ረብሓ ናይ ኣሜሪካ ዝተሓዙ ትማለ ምሸት እምበር ሃንደበት እንታይ ዝብል መግለፂ ኣውፅኡ ኣሎ ኢጅፕት ማይ ናይ ናይል ክትጥቀም መሰል ኣለዋ ኣብ ዝሓለፈ እዋን ኢትዮጵያ ዳም ሰሪሓ ተባሂሉ በኢትዮጵያ ግብፃውያን ስለምንታይ ንኢትዮጵያ ክሳብ እቲ ዳም ወይ ከዓ እቲ ግድብ ክሳብ ትሰርሕ ትውድኦ ስቕ ኢሎም ሪኦማ ክፈልጥ ኣይክእልን እየ ብጣዕሚ ሕማቕ እዮም ገይሮም ኢትዮጵያውያን እዚ ማይዚ ክትሓዝ የብሉን ዝገርም ነገር ማለት እዩ እንታይ ዝብል ግብፂ እዚ ማይዚ ንሕርሻ ንቱሪዝም ንዝተፈላለየ ነገር እያ ትጥቀመሉ ስለዚ እዚ ክኸውን የብሉን ኣብዚ ቀረባ ግዜ ድማ መፍትሒ ሒዘ ክመፅእ እዚ ናይ ግድን ክፍታሕ ኣለዎ ኣብ ጎኒ ግብፂ ዘለኹ ኢሉውን ሙሉእ ብሙሉእ ተዛሪቡ ማለት እዩ ብጣዕሚ ዝገርም ሕጂ እዚኣ ዓባይ ነገር ክትቅስቅስ ትኽእል ኣብ ቀርኒ ኣፍሪቃ ነገር ሒዙ መፅኡ ዘሎ ግን ኢትዮጵያውያን ብኸመይ እዮም ነዚኣ ክፈትሕዋ ምክንያቱ እቲ ናይ ኣብ መንጎ ግብፅን ኢትዮጵያን ዝነበረ ነዊሕ ዓመታት ዝኸደ ክርክር ዳርጋ ኢትዮጵያውያን ብስራሕ ኣሸኒፎም ብዲፕሎማሲ እውን ኣሸኒፎም ዝሓለፈ እዋን ተዓዊቶም ዝወፅሉ ኩነታት እዩ ነይሩ ሕጂ ግን እዚ ሰብኣይ እዚ ንድሕሪት ክመልሶ እዩ ዝመስል ምናልባት ግን ኣብኡ ንኢትዮጵያ ሓደ ነገር ዘድልያ ነገር ሂቦም ንዕኡ ነቲ ሽግር ንኽፍታሕ ክገብሩ ዝኽእሉሉ መገዲ እውን ክህሉ ከም ዝኽእል ብዙሓት ይዛረቡ ምክንያቱ ኢትዮጵያ ግብረ መልሲ ኣይሃበትን ዝኾነ ቁጥዕ ኢሎም እውን ግብረ መልሲ ኣይሃቡን ብዛዕባ እዚ ጉዳይ እዚ ሎማዓንቲ እውን ኣብዚ ናይ ሃገር ስዊዘርላንድ ዳቮስ ዝበሃል ዝካየድ ናይ ወርልድ ኢኮኖሚክ ፎረም ኣብኡ መፅኡ ኣሎ ዶናልድ ትራምፕ ብዙሕ ጉዳያት ኣልዒሉ እታ ናይ ግብፅን ናይ ኢትዮጵያን እውን ኣልዒልዋ ኣሎ ምስ ናይ ግብፂ መራሒ እውን ተዘራሪቡ ኣሎ ብቐጥታ ማለት እዩ ኣብኡ ተዘራሪቡ እዚ ጉዳይ እዚ ቀልጢፍና ክንፈትሖ ኢና ይብል ኣሎ ብኸመይ ክንፈትሖ ንዝብል ግን ካልእ ጣጣ ሒዙ ክመፅእ ዝኽእል ነገር ከም ዝኾነ ርዱእ ነገር እዩ ምክንያቱ ኢትዮጵያ መሓዛ ናይ ኣሜሪካ እያ ብዙሕ ካብ ኣሜሪካ ዝረሓቐት ሃገር ኣይኮነትን ግብፂ ከዓ ዝያዳ ካብኡ ንላዕሊ ንኣሜሪካ ተገድስ ሃገር እያ ስለዚ ከራዳድኦም እንድሕር ኮይኑ ንኢትዮጵያ ዝኾነ ክህባ ዝኽእል ነገር ኣሎ ማለት እዩ ንኢትዮጵያስ ናይ ግድን እትደልየ ነገር ክህባ ወይ መብፃዕ ከኣትወላ ዝኽእል ነገር ኣሎ ስለዚ እሱ እንታይ ይኸውን ኢትዮጵያውያን ኣብ ሰዓት ፕራዮሪቲ ሂቦም ዝዛረብዎ ዘለው ጉዳይ ባሕሪ እዩ ሶ እንታይ ይኽብል ዶናልድ ትራምፕ ኣብ ዝቐረባ መዓልታት ብፍላይ ኣብቲ ናይ ኢትዮጵያ ጉዳይ ኣተኪሩ ምስ መፀብ ናይ ናይል ጉዳይ ናይ ግድን ክትመፅእ ኢና ኢሉ ኣሎ ክንሪኦ ኢና ሓቢርና ብጣዕሚ ህውፅ ዝኾነ ዜና እዩ ዘሎ ማለት እዩ እዚኣ ድማ ህግደፍ ናብ ረብሖም ከብዕሉ ኣብ ላዕልን ታሕትን ከም ዝብሉ ርዱእ ነገር እዩ ስለዚ ኩነታት ቀርኒ ኣፍሪቃ እቲ ጂኦፖለቲክስ ናይ ቀርኒ ኣፍሪቃ ብከምዚ ደረጃ መዓልቲ ናብ መዓልቲ ሓደሽቲ ነገራት እንዳተፈጥረ ኣብ ኣዝዩ ታዋፂ ኩነታት በፂሑ ኣሎ ዝኸበርኩም ሰማዕቲ ንሎሚ ናይ ምሸት ኣዳልየልኩም ዝነበርኩ መደባት እምበር ነዚ ዝመስል ኣብ ዝቕፅል መደባት ንኽሳብ ንራኸብ ድሓና